ናይ ተግባር መምሃራን መራሕቲ መንገድና መራያና ሰበኽቲ ወንጌል መድኃኒትና ሰበኽቲ ወንጌል መድኃኒትና ናይ ተግባር መምሃራን መራሕቲ መንገድና መራያና ሰበኽቲ ወንጌል መድኃኒትና ሰበኽቲ ወንጌል መድኃኒትና ነገረ ቅዱሳን ሕይወት ዘንበቡላ ካብ ጽልማት አውፅኡ ብርሃን ዘረየና አቶም ድኹማት ንዑ ከም ዝበለ መንገዱ ዘርዩ ቅዱሳን ዓደለ ናይ ተግባር መምሃራን መራሕቲ መንገድና መራያና ሰበኽቲ ወንጌል መድኃኒትና ሰበኽቲ ወንጌል መድኃኒትና ክቡር ቃለ ወንጌል ምእማን ዝኸብዶ ሓቂ ከም ዝኾነ ብተግባር አራዮ ኩሉ ከም ዝከኣል አምላኽ ንዝኣምን እዩ ዝነግረና ቃሎምን ስርሖምን ናይ ተግባር መምሃራን መራሕቲ መንገድና መራያና ሰበኽቲ ወንጌል መድኃኒትና ሰበኽቲ ወንጌል መድኃኒትና አሸንኳይዶ ኸዚ ናይ ምሕረት ዓመት ክርስቶስ ሰብ ኮይኑ ዘርሐቐሉ ኃጢአት ኣብቲ ጥንቲ እውን ከም ፀሓይ አብሪሆ ካብ ግብፅ ያላቂቆም ምድረ ርስት አውሪሶ ናይ ተግባር መምሃራን መራሕቲ መንገድና መራያና ሰበኽቲ ወንጌል መድኃኒትና ሰበኽቲ ወንጌል መድኃኒትና ካብ ፈጣሪ ዓለም ኢየሱስ ክርስቶስ ዝተውሃቦም ጸጋ ሕያው እዩ ዘይሃስስ ምልጃኦም ንምርካብ ሽሞም ንዝጽውዕ ካብ መባስቲ ሰይጣን ብኦም ይወፅእ ናይ ተግባር መምሃራን መራሕቲ መንገድና መራያና ሰበኽቲ ወንጌል መድኃኒትና ሰበኽቲ ወንጌል መድኃኒትና ክብሪ ንፈጣሪ ሁልጊዜ ዝነብር ደቁ ከይንጠፍእ መንገዱ ዝሕብር ቅዱሳን አብዚሑ ፍቅሩ ዘረየና ካብኣቶም ተሚርና ነመስግን ኣለና ናይ ተግባር መምሃራን መራሕቲ